سلام زخبركم تحتاتلتنا كما يتوعلو مباركة ناي الساعة زيناتات زمتعكم اللهم جمرتا جن أرستا زينا أمونغو كفلا أفيشن إيرتران من قد أير إثيوبيان كخيد سنحا زي مردام حق أنه تتكاليتهم البريزيدنت إسياس أفورك استمر حلوخ منغستي إيرترا هو على أفريقيا تشاينا تساتفهم إثيوبيا وسخ تعريف حيل إلكتريك تكبر مخانات تكاليتهم قالوا تنزل زيناتات حزنا متسناكم لنا سناي مكتتال مونغو خفلا أفيشن إيرتران من قد أير إثيوبيان زي مردا كم زكاة مستفلت خوينو بساعة بوزوة حادش مقلتي تام مونغو خفلا أفيشن إيرتران من قد أير إثيوبيان بزا كم تخخيد سنح زي مردا كيف التشيوم كم زفلت بعلم زي أفيشن إيرترا من قد أير إثيوبيا كابنا بن إيرترا زكايدو برراتات كاب سلاسة مسكرم كلتشحن إسران بعتن جميرو قارتس وسينيوم نزي تغتيلو من قد أير إثيوبيا كابنا بن إيرترا زكايدو برراتات كاب سلاسة مسكرم كلتشحن إسران بعتن جميرو خمسة قارصو زغلص هندبتاو مغلصي اوصيو ازي نبزحات سبات هندبتاو زمسل معبال ازي ናይ ገዛ ርእሱ ፍልቀት ሒዙ ክኸይድ ዝጸንሐን ናብ ዝሕጂ በሪኽዎ ዘሎ ብራኸ ንኽዓርግ ዘገድድ ኩነታት ምጽንሖምን ክፍለጥ ግባእ እምበርከስ ንስለ ንጹርነትን ስነዳን ንዝዓምዲ እዚ ነቶም ኣቐዲሞም ዘይተሃየሱ ፍጻሜታት ብጥልቀት ክፍትሽ እዩ በታ ኣዛራቢ ጉዳይ ክንጅምር ክፍለ ኣቪዬሽን ኤርትራ ንምንታይ ንመንገዲ ኣየር ኢትዮጵያ ካብ ናብን ኤርትራ ክገብሮ ዝጸንሐ በረራታት ክእግድ ተቐሲቡ ኣብ ዝሓለፈ መዓልትታት ሓላፊ መንገዲ ኣየር ኢትዮጵያ አቶ መስፍን ጣሰው ብዛዕባት መንገዲ ኣየር ኢትዮጵያ ቀዲሙ በወቅዕ ዘውፅኦ መግለፂ ኣተኪሩ ንምርበባት ሓበሬታ መንግስትን ግልን መብርሂ ሂቡ ነይሩ ኣብዚ ንልዕሊ 14 ደቂቕ ዝኸደ መብርሂ አቶ መስፍን ጣሰው ብሓደ ሸነኽ ወቐሳ ብኻልእ ሸነኽ ድማ ምኽንያታት ሓዘል መብርሂ ክህብ ሓቂኑ ድሕሪ ዝተዋህበ መብርሂ ብዙሓት ኤርትራውያን ዝተፈላለየ ሕቶታት ክሓቱን በብዝኽእልዎ ነቲ በዓል ስልጣን ክምልስሉን عزبنا مسرته مبري آتو مسفن تاسو عفكل تاقد دستنات بتاعتي عاد يكون يرم أتقدمي من قد داير إثيوبيا بلعلى كفل أفيشن إيرترا زلوا وقصتات تتخلى دما تتكلم من تقدمو أبسل استمسكرم كلتشن إسرائيل بعتن سرع براتات كقارس تجددو زبلاين دحر بايتا خنجمر دحرتي ننوي عمتات قاريت أوتس أن حبراتات من قد داير إثيوبيا كاب إشرا سنة كلتشن 10 شمونتن جميريو ناب إيرترا سرع بررا كجبر تسأنيهم أزمالت لعلى شدش عمتات كابن نابن إيرترا سرع برراتات كجبر تسأنيحو تراي زي كونس كل أير إيرتاون أبتتك أمنت إزتكال تسأنيحو مالتيوم كم تسندات من قد أير إثيوبيا سحبرو إزتكال أب إيرترا فقدتو هاي بوك سرحب تسأنحلو أوان ببليونات دولارات وطر أتوت كأتو تسأنيحيوم أزي نيثيوبيا زعبي شرفنا وتأزم تتكال زي أفيسكال عمد كلتشان إسران سلستن كلتشان إسران 4 تراي لعلي شو عتنت بزيرو كلتا بليون دولار ربحتها قرامتيوم أزم هالت حموش ميتن 7 شو عتن شحن شو عتا 246 ساعتات أب أير بمزنباي كاب نايز حلفو عمتات ناي 10 مئتات أبيتاريوم بتغلى الله لعلي 10 شو عتا ند 1 مليون تسافرتي أما العالم كوكو عزين كله أب زحلفو عمتات ناي 23 مئتات أبيت أريو مالتيوم كابزم 10 شو عتا ند 1 مليون تم 13 ند 4 مليون تسافرت دك خال أجر كخونن كله تم 3 ند شو عتا مليون دما دك أتهاجر منيرم أب زخن ردو زلنا عبنت بنتلو إذا 220 مليون زبط حسب زلوا هاجر 3.7 مليون كابس باترايو نت من قد أير زقل قللو مالتي بوطر خرقان كل خاني تحتي 0.1 مئتايت كابس بإثيوبيا من قد أير إثيوبيا يمرز مبالك خونن كلو تزبزح تسافري ودخل هاجريوم كابنا بن إيرترا بررات الدحرم جمارو من قد أير إثيوبيا أتوتو بروئي بمعبايون تملكتنا ينام من الباشي تتكال بغطر خام متوزخ لكوا أنت خونه من قد أير إثيوبيا عمتاوي بأماي تشحد زوطري إيرتراويانيو كابنا بن إيرترا كقاعز تسأنيحهم كاب إيرترا تراي عمتاوي ببليونات دولار زوط الربح خركب مصنحون سندات يحبروم كم دا قدي مستقلص بغطر خراون كلون من قد أير إثيوبياويان زيكونس إيرتراويانيم كربح وصنيحهم مالتيم انت خونه من قد أير إثيوبيا مزبركت ربحاتاتو عب السرارحون بزح صقامات صنيحويو اب إيرتراويان تراي زيكونس اب كلهم تسافرت شكرات كفتر مصنحون اب سنرات زلويم كاب منقلتاع تسافرتي زي متن واغا سرقي اقحو مدنغاين مدفع انسان تاتات جميركا كساب قالم كم ابنت اب 19 حمله 2024 كاب اديس ابا تبغيسا ناب كتما نيروبي اب تبرر زنبرت بقطري ايتي 308 نتلنا فارت من قد أير إثيوبيا حنتي إثيوبياويت نزحزتو مسافري لقيقة خطوة تحتيتام نمنتاي كاب مسافري سقوق مبال مسحتتت تستوهبا ملسي حد ناي وصع عدي بعال سلطان نام نيروبي خير سلازلو قدن مسافر خنحزلو سلازلنا يبمبال أبسخولة تكال برا تسمعون ترايون زي فلت ملسي تواهيبوام بدحرزي من قد أير إثيوبيا نتخونتات ألوقتان بمبال ناي كحدت مجلتي أوتيوم
ናብ ጥቕም ነገር ክንምለስ መንገዲ ኣየር ኢትዮጵያ ምስ ክፍለ ኣቪዬሽን ኤርትራ ከጋራጭዎ ዝኽእል ኩነታት ከም ዝጸንሐ ምስጢር ናይ ዕዳጋ እዩ። ከም ዝኾነ ትካል በረራ ኣየር መንገዲ ኣየር ኢትዮጵያ ኣብ ኤርትራ ዓለም ለኻዊ ቅጥዒ ዝተኸተለ ኣገልግሎት ክህብ ተሰማሚዑ ፍቓድ ረኺቡ ጸኒሑ። እዚ ክንሱት ክውንነት ኣብ ዝሓለፈ ዓመታት ናብ ኤርትራ ክካይዶም ዝጸንሐ በረራታት ከም ናይ ውሽጢ ሃገር በረራታት ቆፂሩ ጽፉፍነት ዘይብሉ ኣገልግሎት ክሳብ ምሃብ በፂሑ። ብዋጋ ክልካዕ ከሎ ግን ንኤርትራውያን ልዕሊ ካልኦት ዜጋታት ከኽፍል ጸኒሑ። ቀዳማይ ክፍለ ኣቪዬሽን ኤርትራ ንምንታይ ንመንገዲ ኣየር ኢትዮጵያ ናብ ኤርትራ ዘካይዶ በረራታት ካብ 30 መስከረም 2024 ጀሚሩ ከቋርጽ ወሲኑ። ካብ ዝጀመረሉ ዕለታት ሒዙ መንገዲ ኣየር ኢትዮጵያ ኣብ ኤርትራ ዝህቦ ኣገልግሎት ካብ ግዜ ናብ ግዜ እንዳዓበየ ክመጽእ እዩ ጸኒሑ። ካብ ሓደ በረራ ንመዓልቲ ናብ 2 በረራ ክሰግር እውን ነዊሕ ኣይወሰደሉን። ሽዑ ከዓ ዓማዊሉ ሰሲኖም እቶቶ ዓብዩ ኣብ ኤርትራ ዘካይዶ ስራሕ ኣርባሓ ክኸውን እንተኻለ ድሕሪ 2024 መንገዲ ኣየር ኢትዮጵያ ንኤርትራውያን ዝህቦ ዝነበረ ኣገልግሎት ብርኡይ ጥዕኑ ከንቆልቆል ጀሚሩ። በዚ ምክንያት እውን ኣብ 26 መጋቢት 2024 ምስ ኣሰራርሓን ኣገባብ ጽፉፍ ኣሳልጦን ተኣሳሲሩ ክፍሊ ኣቪዬሽን ኤርትራ ናብ መንገዲ ኣየር ኢትዮጵያ ሓደ ስፍሕ ዝበለ ደብዳበ ክሰድድ ዝተገደደ። ከምቲ ኣቶ መስፍን ጣሰው እውን ዝተኣመኖ ክፍሊ ኣቪዬሽን ኤርትራ ምስ መንገዲ ኣየር ኢትዮጵያ ኣብ ጉዳይ ኣወሃባ ውርፁፅ ኣገባብ ኣገልግሎት ንነዊሕ እዋን ክዘራረብ ጸኒሑ። ምስቲ ካብ ኤርትራውያን ተገልገልቲ ክመጽእ ጸንሐ ጥርዓናቱ ንኣቲኻ ክፍሊ ኣቪዬሽን ኤርትራ ንነዊሕ ግዜ ትዕግስቲ ዝመልኦ ኣገባብ ኣታሓሕዛዩ ሒዝዎ ጸኒሑ። ዘይምዕሩይ ዋጋ ስርቂ ምጥፋእ ሳንጣ ምድኑጋይ ሳንጣን ካልእን ብዝተኣሳሰር ሽግራት ክፍለ ኣቪዬሽን ኤርትራን መንገዲ ኣየር ኢትዮጵያ ብቐጻሊ ክምዕድን ከጠንቅቕን ምጽንሑ እውን ዝሕባ ኣይኮነን። ኣብ ካልእ ሽግር እውን መንገዲ ኣየር ኢትዮጵያ መሳርሒ ፖለቲካ ኮይኑ ምስ ምጽንሑ ኤርትራውያን ዓማዊል በቲ ትካል ኣገልግሎት ኣብ ዝረኽብሉ እዋን ኣብ ማዕርፎ ነፈርቲ ቦሌ ፓስፖርቶም እንዳርኣኻ መንገልታዕ ኣብ ልዕሊኦም ምፍራሕ ምግባር ኣብ ቃሕ ዝብለካ ድማ ጭውያ ብምክያድ ነቲ ዝጸንሐ ሽግር ዘጋድድ መንገዲ ተኸይዱ እዩ። ክፍለ ኣቪዬሽን ኤርትራ መንገዲ ኣየር ኢትዮጵያ ኣብ ኣሰራርሕኡ ምምሕያሽ ክገብር ብዘይ ምሕላል ክሓትት ዝተገደደሉ እዋን እውን ቀሊል ኣይነበረን። ኣብዚ ክበርህ ዘሎ ኣገዳስነት ብንትሕርእ ሃልዩ ኣብ መብርሂ ኣቶ መስፍን ጣሰው ድሕርቲ ካብ ክፍለ ኣቪዬሽን ኤርትራ ዝመጸና ደብዳበ ምስ ሓለፍቲ ክፍለ ኣቪዬሽን ክንረኸብ ቆፀራ ሓቲትና ብፍጽም ክረኽቡና ፈቃደኛታት ኣይነበሩን ዝብል ንፀሓይ ቀትሪ እውን ዝዓውር ውፅእ ጠቐነ ክፍርናዩ ተሰሚዑ። እንተኾነ መንገዲ ኣየር ኢትዮጵያ ካብ 2024 ጀሚሩ መሳርሒ ፖለቲካ ሰልፊ ብልጽግና ክኸውን ብምምራጹ ዝምልከቶም ኣካላት ንሓለፍቲ መንገዲ ኣየር ኢትዮጵያ ብኣካል ረኺቦም ከዘራርቡ ኣብ ዝፈተነሉ እዋን ብሓለፍቲ መንገዲ ኣየር ኢትዮጵያ ጸማም እዝኒ ክወሃቦም ተመሪጹ። እንተኾነ ከምቲ ድሕሪ ማይ ናብ ባዕቲ ተባሂሉ ዝተመሰለ ሓለፍቲ መንገዲ ኣየር ኢትዮጵያ ናብ ሸለብ ገለብ ዝኣተው ድሕርቲ ክፍለ ኣቪዬሽን ኤርትራ ዝወሰደ ውሳነ እዩ። እዚ ማለት ካብ ናብን ኤርትራ ዘካይድዎ በረራታት ናብ 10 ክጎድል ምስ ተወሰነ ማለት እዩ። ድሕርዚ ክፍለ ኣቪዬሽን ኤርትራ ንነገራት ደጊሙ ብምግምጋም ኣብ 8 ሐምለ 2024 ካልእ ደብዳበ ብምልኣኽ እቲ ኣብ ልዕሊ መንገዲ ኣየር ኢትዮጵያ ተነቢሩ ዝነበረ እገዳ ከም ዝተላዕለ ካብ ናብን ኤርትራ ዘካይዶም በረራታት እውን ካብ 10 ናብ 15 ክብል ፍቓድ ተዋህበ። ሕጁን ከምቲ ኣቐዲሙ ክረአ ዝጸንሐ ዘይውርፅፅ ኣካይዳታት መንገዲ ኣየር ኢትዮጵያ ናብቲ ኣቐዲሙ ሒዝዎ ዝጸንሐ ባህሪ ከኣቱ ተረኣየ። ነገራት ክጸፉ ከም ዘይክእሉ ዝተረድአ ክፍለ ኣቪዬሽን ኤርትራ መንገዲ ኣየር ኢትዮጵያ ካብ 30 መስከረም 2024 ካብ ናብን ኤርትራ ዘካይዶም በረራታት ከቋርጽ ውሳነ ተወሰነ። ካልእ ኣገዳስነት ብንተሃልዩ ኣብቲ ዝሃቦ መብርሂ ኣቶ መስፍን ጣሰው ክፍለ ኣቪዬሽን ኤርትራ ገንዘብና ካብ ባንኪ ከይነውፅእ ኣጊዱና ክብል ካልእ ንህዝቢ ክጋግዝ ዝኽእል ሓበሬታ ፈንዩ። እዛ ነጥቢ እዚኣ ምስቲ መንገዲ ኣየር ኢትዮጵያ ንምንታይ ኣብ 03 መስከረም 2024 ካብ ናብን ኤርትራ ዘካይዶ በረራ ከቋርጽ ዝብል ሕቶ ክምለስ እዩ። ካልኣይ መንገዲ ኣየር ኢትዮጵያ ንምንታይ ቅድሚ 30 መስከረም 2024 ናብ ኤርትራ ዝገብሮ ዝነበረ በረራታት ከቋርጽ መሪጹ። ኣብቲ ዝሃቦ መብርሂ ኣቶ መስፍን ጣሰው ክፍለ ኣቪዬሽን ኤርትራ ገንዘብና ካብ ባንኪ ከይነውፅእ ኣጊድና ክብል ሓበሬታ ፈንዩ። እንተኾነ ኣቶ መስፍን ንህዝቢ ብዛዕባ እቲ ምስ ክፍለ ኣቪዬሽን ኤርትራ ብጉዳይ ካሕሰናይቶም ኣቑሑቶም ዝጠፍኦም ዝነበረ ምስሓብ ክትንክፍ ኣይደለየን። ከምቲ ንሱ ናብ መብርሂኡ ዝጠቐሶ ክፍለ ኣቪዬሽን ኤርትራ መንገዲ ኣየር ኢትዮጵያ ነቶም ሳንጣ ዝጠፍኦም ስርቂ ዘጋጠሞም ኣቑሑት ዝጠፍኦም ኤርትራውያን ካሕሳ ክኸፍል ብደብዳቤ ክሓትት ጸኒሑ። እንተኾነ መንገዲ ኣየር ኢትዮጵያ ካብታ ናብ ኤርትራ በረራ ዝጀመረላ ዓለታት ሒዙ ክኸፍሎ ዝግብኦ ካሕሳ ምኽንያታት ብምምጻእን ዕጥይ ምጥጣይ ብምብዛሕን ካብ ምኽፋል ሓንጊል እዩ ጸኒሑ። ንጹር ክኸውን መታን ዝተሓዘ ገንዘብ የለን ዝግበር ሕሳብ ግን ክህሉ እዩ። ሳልሳይ ክፍለ ኣቪዬሽን ኤርትራ መንገዲ ኣየር ኢትዮጵያ ብክልል ሰማያት ኤርትራ ንኸይሓልፍ ኣጊድድ እዩ። ኣብ መግለጺ ክፍለ ኣቪዬሽን ኤርትራ ብንጹር ተሰኒዱ ከም ዘሎ ክሳብ ዛ ዕለት እዚኣን ክሳብ ዛ ሰዓት እዚኣን ክፍለ ኣቪዬሽን ኤርትራ ንመንገዲ ኣየር ኢትዮጵያ ብክልል ኣየር ኤርትራ ንኸይሓልፍ ኣይኣገደን ዘሎ። ራብዓይ ውሳኔ ምቁራጽ በረራ መንገዲ ኣየር ኢትዮጵያ ናብ ኤርትራ ፖለቲካዊ ቀመራት ኣለዎ ዶ ክንብል ንኽእል። ነዚ
ሕቶ ንምምላስ ገምጋም ምቕራብ ጥራይ ዝኣክል እዚ ማለት ንኣሰራርሓን ዝተለምዱ ባህር መንገዲ ኣየር ኢትዮጵያ ናብ ግምት ኣቲኻ እቲ ትካል ብመንግስቲ ኢትዮጵያ ዝውነን ትካል ምስ ምዃኑ ውሳኔ ምቁራጽ በረራ መንገዲ ኣየር ኢትዮጵያ ናብ ኤርትራ ፖለቲካዊ ቀመራት ኣለዎ ክበሃል ይከኣል እዩ። ክሳብ ዛ ሰዓት እዚኣ ብዙሓት ኤርትራውያን ኣብ ማዕርፎ ነፈርቲ ቦሌ ምንግልታዕ ከጋጥሞምን ክሳዕ ጭውያ ዝኸይድ ባህርታት ተራእዮም እዮም። ብፍላይ ድሕሪ 2024 መንግስቲ ኢትዮጵያ ነቶም ኣቐዲሙ ካብ ስራሕ ኣባሪርዎም ዝጸንሐ ተጋሩ ኣባላት ጸጥታ ኣብ ማዕርፎ ነፈርቲ ቦሌ ኣምጪዎ ይርከብ። ኣብ ልዕሊ ኤርትራውያን ክግበር ዝጸንሐን ዘሎ ገሰት ሰብኣዊ መሰላትንን ብዝሓየለ መልክዑ ይቕጽል ኣሎ። ኣብ መደምደምታ መንገዲ ኣየር ኢትዮጵያ ኣብ ዓለም ዝና ዘለዎ ትካል ምዃኑ ዝኽወል ኣይኮነን። ኣብ ኤርትራ እውን ሓድሽ ዓሚል እዩ ክበሃል ኣይከኣልን። ሽዑ እኳ ካብ ድሕሪ ወራር ስርዓት ወያነ ክሳብ 2018 ናብ ኤርትራ ዝነበሮ ናይ ስራሕ ዕድል ብወለንቱ ነፊግዎ እንተጸንሐ ምስ ስምምዕ ሰላም 2018 ተኣሳሲሩ ኣብ ኤርትራ ኣገልግሎት ክህብ ጥጡሕ ባይታ ተነጺፍሉ ነይሩ እዩ። እንተኾነ ዘይ ከም መንገዲ ኣየር ቱርክን ግብፅን ኢማራትን ካልኦት ትካላትን ኣብ ኤርትራ ዝህብ ኣገልግሎት ብሸለልትነት ክሕዞን ኪኖ ሸለልትነት ሃፂፁ ድማ ኣእዳው ኣብ ፖለቲካ ከጨማልቐን ምጽንሑ ኣብ በረራታት ታሪክ ተሰኒዱ ዘሎ እዩ። ካብኡ ዝገደደ ድማ ከም ጲላጦስ ኢደይ ሕጡብ እዩ ዝመስል ንየውሃን እውን ከጋግዝ ዘይክእል ብምኽንያታት ዝተላዕጠጠ መግለጺ ብምዝርጋሕ ንህዝቢ ከጋግም ምህቃኑ ድማ ንእንታይነቱ ኣግሊሑ ዘርኢ ኮይኑ ኣሎ። በፕሬዝደንት ኢሳያስ አፈወርቂ ዝተመርሐ ልኡኽ መንግስቲ ኤርትራ ዋዕላ ኣፍሪቃ ቻይና ተሳቲፎም ትማሊ 5 መስከረም 2024 ናብ ርእሰ ከተማ ህዝባዊት ሪፓብሊክ ቻይና ዝኾነት ቤጂንግ ብወግዒ ዝተኸፍተ መበልታ ሻዕይ ዋዕላ ኣፍሪቃ ቻይና በፕሬዝደንት ኢሳያስ አፈወርቂ ዝተመርሐ ጉጅለ ልኡኽ መንግስቲ ኤርትራ ተሳቲፎም ኣብቲ ዕለት መኽፈቲ ቃል ዘስማዕ ፕሬዝደንት ቻይና ሺ ጂንፒን እዚ ናይ ኣፍሪቃ ቻይና ምትሕብባር ኣብ 2000 ዓ.ም ካብ ዝጅመር ዝተዓሙ መደባትን ዝነበረ ብድሆታትን ድሕሪ ምዝርዛር ሕጂ ሃገሩ ምስ ኣፍሪቃ ዘለዋ ልምዓታዊ ዕዮ ንምዕባይ በዓል 10 ነጥብታት እማመ ኣቕሪቦም። ፕሬዝደንት ቻይና ሺ ጂንፒን ወሲኹ ሃገሩ ኣብ ኣፍሪቃ ኣብ ዝመጽእ 3 ዓመታት ዝትግበሩ ልምዓታዊ መደባት ምትግባር $50 ቢልዮን ሰሊዓ ምህላዋ ኣፍሊጡ። ኣብዚ መበልታ ሻዕይ ግዜ ዝካየድ ዘሎ ዋዕላ ኣፍሪቃ ቻይና ብተመሳሳሊ ዝጽውዑ ዋዕላታት ዓለምናን ክብረ ወሰን ተሳተፍቲ ብዝሰበረ ቁጽሪ 53 ሃገራት ኣፍሪቃ እግረን ኣብ ከተማ ቤጂንግ ከምብራ ክኢለና ኣለዋ። ብዘይካ መራሕቲ ሃገራት ኣፍሪቃን ቻይናን ድማ ዋና ጸሓፊ ሕብረት ሃገራት አንቶኒዮ ጉተሬስ ዋና ጸሓፊ ሕብረት ኣፍሪቃ ሙሳ ፋኪ ዝርከቦም መራሕቲ ናይ ዝተፈላለያ ዞባውያንን ኣህጉራውያንን ውድባት ተሳቲፎም ኣለዉ። ኣብዚ ወርሒ መስከረም ተመሳሳሊ ዕለት ክልተ ምስ ዋዕላ ኣፍሪቃ ቻይና ኤሽያዊት ሃገር ኢንዶኔዥያ እውን ኣኼባ ፀዊዓ ነይራ እያ። ናብ ብዙሓት ሃገራት ኣፍሪቃ መልእኽቲ እኳ እንተላኸት ቻይና ግን ነቲ ናይ ኢንዶኔዥያ መደብ ብዝከኣላ ንምስንኻል ንመራሕቲ ሃገራት ኣፍሪቃ ቀዲሞም ናብ ቤጂንግ ከምርሑ ኣኽኢላ። ብተወሳኺ ኣብ ዋዕላ ኣፍሪቃ ቻይና ንምስታፍ ኣብ ቤጂንግ ዝርከቡ መንግስታት ኤርትራን ሱዳንን ርክብ ኣካይዶም ኣሎም። ሎሚ 6 መስከረም 2024 ፕሬዝደንት ኢሳያስ አፈወርቂ ምስኡ ዝተጓዓዘ ልኡኽን ምስ መዘንኡ ፕሬዝደንት ሉላዊት ባይቶት ሱዳን ጀነራል ዓብዱልፋታሕ አልቡርሃን ኣብ ክልታውን ዞባውን ጉዳያት ኣተወኪሩ ዘትዩሎም። ኢትዮጵያ ታሪፍ ሓይሊ ኤሌክትሪክ ክውስኽ ምዃኑ ተገሊጹ። ኢትዮጵያ መመንጨዊ ሓይሊ ኤሌክትሪክ ዲጋ ህዳሴ ኣባይ ወዲእናዮ ንጎረባብቲ ሃገራት ሓይሊ ኤሌክትሪክ ከነከፋፍል ኢና ኣብ ትብለሉ ዘላ እዋን ልዕሊ 400 ሚእታዊ ተወሳኺ ታሪፍ ኤሌክትሪክ ክትገብር ምዃና ተገሊጹ። ኣገልግሎት ሓይሊ ኤሌክትሪክ ኢትዮጵያ ካብ መስከረም 2024 ክሳብ 2027 ኣብ ነፍሲ ወከፍ 3 ወርሒ ታሪፍ ሓይሊ ኤሌክትሪክ ክውስኽ ምዃኑ ኣፍሊጡ። መሰረት እቲ ሓድሽ ምምሕያሽ ታሪፍ መንበሪ ኣባይቲ ዝኾኑ ሓይሊ ኤሌክትሪክ ዝጥቀሙ ዜጋታት ኣብ ውሽጢ 4 ዓመት ካብ 256.4 ክሳብ 477.7 ሚእታዊ ተወሳኺ ክፍሊት ከጋጥሞም እዩ። ኣገልግሎት ኤሌክትሪክ ኢትዮጵያ ብረቡዕ 4 መስከረም 2024 ኣብ ዝሃቦም ጋዜጣዊ መግለጺ እዩ ነዚ ዘፍለጠ። ኣብ ኣፈጻጽማን ቀጻሊ ኣንፈታትን ኣተኪሩ ኣብ ዝሃቦ መግለጺ ካብ ዝቕጽል ዓመት ጀሚሩ ከተግብሮን ዝሓሰበ ወሰኺ ታሪፍ ዝምልከት መብርሂ እውን ሂቡ። ካብ መስከረም 2024 ጀሚሩ ተግባራዊ ዝኸውን ሓድሽ ወሰኺ ታሪፍ ሓይሊ ኤሌክትሪክ ካብ መንበርን ንግዳውን ከምኡውን ንኣሽቱ ማእከላትን ኢንዱስትሪታት ዝምልከት እዩ። እምበኣር ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ፍጸም። ሓድሽ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም